ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ተምስዩ? ሎም ረቡዕ 7 ሰነ ሰዓት 9 ምሸት ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ልዋም ተኽለ። ፈለማ ኣርእስተ ዜና። ሃገራዊ መርመራ ሻምናይ ክፍሊ ሎሚ ኣብ ውሽጢ ሃገርን ወጻእን ክወሃብ ጀሚሩ። ዓለማዊ መዓልቲ ድሕነት መግቢ ብደረጃ ሃገር ንፈለማ እዋን ተዘኪራ። ፕሬዚደንት ሃማደኤ ኣብ ምሕያል ሞያዊ ብቕዓትን ኮማዊ ውዳቤን ዘተኮረ ሰሚናር ኣብ ባጽዕ ኣካይዳ። ኢራን ምስ ሃገራት ላቲን ኣሜሪካ ዘለዋ ኩሉ መዳያዊ ዝምድናታት ንምድንፋዕ ከም እትሰርሕ ኣፍሊጣ። ብዕልቕልቕ ተጠቒዑ ኣብ ዝቐነየ ክፋል ሄይቲ ምንቅጥቃጥ ምድሪ ከም እተኸስተ ተገሊጹ። ኣብ ካናዳ ተኸሲቱ ዘሎ ሓደጋታት ባርዕ መሮር ናብ ኣሜሪካ ክልሕም ከም ዝኽእል ተኣሚቱ። ናብ ዝርዝሩ ክንሰግር፣ ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2022-2023 ሎሚ 7 ሰነ ኣብ መላእ ሃገር ከምኡ እውን ኣብ ጅዳን ሪያድን ስዑድ ዓረብን ከሰላ ሱዳንን ኣብ ዝርከባ ኣህጉራውያን ኣብያተ ትምህርቲ ክወሃብ ጀሚሩ። ኣብዚ ኣብ 456 መፈተኒ ነቑጣታት ብዓይነታት ትምህርቲ፣ ቁጽሪ፣ ቋንቋ እንግሊዝ፣ ማሕበራዊ ትምህርቲ፣ ስነ ፍልጠትን ዜግነታዊ ትምህርትን ዝወሃብ ሃገራዊ መርመራ፣ 48 ሚእታዊት ደቂ ኣንስትዮ ዝርከብኦም ልዕሊ 67 ሽሕ ስሩዓት ተምሃሮን 31 ናይ ሕጊ ተኣረምትን ይሳተፉ ኣለዉ። ናይ ሎሚ ዓመት ቁጽሪ ተፈተንቲ ምስ ናይ ዝሓለፈ ዓመት ክነጻጸር እንከሎ ብ22 ሚእታዊት ዕቤት ኣርእዩ ኣሎ። ቁጽሪ ተሳተፍቲ ብዞባ ክረአ እንከሎ፣ 23,396 ኣብ ዞባ ደቡብ፣ 16,509 ኣብ ዞባ ማእከል፣ 12,337 ኣብ ዞባ ጋሽ ባርካ፣ ይቕሬታ፣ 8,782 ኣብ ዞባ ዓንሰባ፣ 5,109 ኣብ ሰሜናዊ ቀይሕ ባሕርን 952 ኣብ ደቡባዊ ቀይሕ ባሕርን ክኸውን እንከሎ፣ 226 ተምሃሮ ኣብ ጅዳ ሪያድን 43 ድማ ኣብ ከሰላ ይፍተኑ ኣለዉ። ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2022-2023 ክሳብ ዓርቢ 9 ሰነ ክቕጽል እዩ። ብደረጃ ዓለም ንሓምሻይ ዓመታ ዝተዘከረት ዓለማዊ መዓልቲ ድሕነት መግቢ ብደረጃ ሃገር ሎሚ ንፈላማ እዋን ተዘኪራ። ህዝባዊ ርክባት ሚኒስትሪ ሕርሻ ዝተዳለወ ትሕዝቶ ኣሎ፣ ሚካኤል ሓድጉ ብመልክዕ ጸብጻብ ከቕርቦ እዩ። ኣህጉራዊ መዓልቲ ድሕነት መግቢ፣ ደረጃታት መግቢ ህይወት የድሕኑ ኣብ ትሕቲ ዝብል ቴማ ብምትሕብባር ሚኒስትሪ ሕርሻ፣ ዓለማዊ ውድብ መግብን ሕርሻን ከምኡ እውን ዓለማዊ ውድብ ጥዕና ሎሚ 7 ሰነ ተዘኪራ። ኣብቲ ኣብ ኣደራሽ ሃገራዊ ኮንፈደሬሽን ሰራሕተኛታት ኤርትራ ዝተኻየደ መደብ፣ ንዓለማዊ ውድብ ጥዕና ዓለም ወኪሉ ቃል ዘስምዐ ዶክተር ፍራንሲስ ማጋምቦ፣ ዓለማዊ መዓልቲ ድሕነት መግቢ ብሰንኪ ዘይውሑስ መግቢ ንዝኽሰቱ ሓደጋታት ጥዕና ንምክልኻል፣ ንምልላይን ንምቁጽጻር እትዝከር ስለ ዝኾነት፣ ኣገዳስነታ ዕዙዝ ከም ዝኾነ ብምጥቃስ፣ ኣብ ዓለም ብሰንኪ ዘይውሑስን ድሕነቱ ዘይተሓለወን መግቢ ዓመታዊ ኣስታት 600 ሚልዮን ሰባት ከም ዝሓሙ፣ ኣስታት 420 ሽሕ ሰባት ድማ ከም ዝሞቱ ሓቢሩ። መንእሰያትን ብጸጋታት ዝተገድዑ ህዝብታትን እቶም ቀንዲ ተጠቃዕቲ ምዃኑ ድማ ዝያዳ ኣሰካፊ ከም ዝገብሮ ኣነጺሩ። ዶክተር ፍራንሲስ ኣስዒቡ፣ ኩሉ እንገብሮ ንጥፈታት ንዘላቒ ሸቶታት ምዕባለ ኣብ ግምት ዘእተወ ክኸውን ድሕሪ ምዝኻር፣ ሚኒስትርታት ሕርሻን ጥዕናን ኤርትራ ምስ ካልኦት ናይ ስራሕ መሻርኽቲ ተዋሂዶም ንዝወስድዎ ዘሎ ተበግሶታት ሞጊሱ። ወኪል ውድብ መግብን ሕርሻን ኣብ ኤርትራ ሚስ ኤስተር ሉሱፓኒ ብወገና፣ ኣብ ደረጃታት መግቢ ኣተኲራ ኣብ ኤርትራ ንፈለማ እዋን ትዝከር ዘላ ናይ ሎሚ ዓመት ዓለማዊ መዓልቲ ድሕነት መግቢ ኣገዳስነታ ዕዙዝ ምዃኑ ኣብሪሃ። ሚስስ ሉሳፓኒ ኣብ መወዳእታ፣ ብዘይ ድሕነቱ እተሓለወ መግቢ ውሕስነት መኣዛዊ መግቢ ከም ዘይረጋገጽ፣ እዚ ድማ ሓላፍነት ናይ ነፍሲ ወከፍ ሰብ ከም ዝኾነ ኣስሚራትሉ። ንሚኒስትሪ ሕርሻ ወኪሉ ቃል ዘስምዐ ዋና ዳይሬክተር ክፍሊ ኣገልግሎት ሕጋጋትን ቁጽጽርን ኣቶ ተኽለኣብ ምስግና ድማ፣ ምርግጋጽ ውሑስን መኣዛውን መግቢ ካብ ቀዳምነታት መንግስቲ ኤርትራ ምዃኑ ብምጥቃስ፣ ነዚ ዕላማ እዚ ንምትግባር ክሰላሰሉ ዝጸንሑ ሰፋሕቲ መደባት ምዕቃብ ሓመድን ማይን፣ ንኡስ ውሁድ ስድራ ቤታዊ መደብ ሕርሻ፣ ከምኡ እውን ኣብ ድሕነት መግቢ ዘተኮሩ ቁጽጽራዊ ስርሓት ብዝርዝር ኣቕሪቡ። ኣቶ ተኽለኣብ ወሲኹ፣ ውሁድ ሃገራዊ ስርዓት ድሕነት መግቢ ንምውዳድ ኣብ ዝጸዓረሉ ዘሎ እዋን፣ እቲ ብሓድሽ ኣወዳድባ ተበጊሱ ዘሎ ሃገራዊ ኮሚቴ ኮዴክስ ነዚ ዕላማ እዚ ንምውቃዕ ተርኡ ከዕዝዝ ትጽቢት ከም ዝግበረሉ ብምግላጽ፣ ኣፍልጦ ህዝቢ ክብ ንምባል ሚኒስትሪ ሕርሻ ምስ ናይ ስራሕ መሻርኽቱ ኮይኑ ዕቱብ ጻዕርታት ከም ዘካይድ ኣረጋጊጹ። ኣቶ ተኽለኣብ ኣብ መወዳእታ፣ ነዛ ብደረጃ ዓለም ንሓምሻይ ግዜ ብደረጃ ሃገርና ድማ ንፈለማ እዋን እተዘከረት ዓለማዊ መዓልቲ ድሕነት መግቢ ንምኽባር ኣስተዋጽኦ ንዝገበሩ ኣመስጊኑ። እቲ ኣጋጣሚ ማሕበር ሕርሻዊ ንግዲ ደቂ ኣንስትዮ ኤርትራ ብዘቕረቦ ምርኢት ደሚቑ ነይሩ። ፕሬዚደንት ሃገራዊ ማሕበር ደቂ ኣንስትዮ ኤርትራ ኣብ ምሕያል ሞያዊ ብቕዓትን ከማዊ ውዳበን ዘተኮረ ሰሚናር ትማሊ ኣብ ባጽዕ ኣካይዳ። ወኪል ኤሪና ኢብራሂም ዑመር ንዝለኣኾ ትሕዝቶ ኣዲብ ዓብዱ ከቕርቦ እዩ። ፕሬዚደንት ሃገራዊ ማሕበር ደቂ ኣንስትዮ ኤርትራ ወይዘሮ ተኽኣ ተስፋሚካኤል ኣብ ምሕያል ሞያዊ ብቕዓትን ኮማዊ ውዳቤን ዘተኮረ ሰሚናር ብ6 ሰነ ባጽዕ ንደቂ ኣንስትዮ ሰራሕተኛታት መንግስቲ ኣካይዳ። ኤርትራውያን ደቂ ኣንስትዮ ከም ዋልታን ማእገርን ብምዃን ኣብ ምምጻእ ናጽነትን ምኽባር ልኡላውነትን ከምኡውን ኣብ ምካት ኩሉ መዳያዊ ተጻብኦታት ንዝገበርኦ ልዑል ኣበርክቶ ዝጠቐሰት ወይዘሮ ተኽኣ፣ ማሕበራዊ ፍትሒ ዝሰፈኖ ሕብረተሰብ ንምህናጽ ኣብ ዝግበር ጻዕሪ ተርአን ብቐሊል ከም ዘይግመት ኣረዲኣ። ደቂ ኣንስትዮ ኤርትራ ብቓልሰን ዘረጋገጽኦ መሰልን ማዕርነትን ድሕሪ ናጽነት እውን ብግብራዊ ተሳትፎ ይድርዖ ከም ዘለዋ ጠቒሳ ድማ፣ ናብዚ ደረጃ እዚ ዘብጽሐ ክብርታት ናብ ወለዶታት ብዝግባእ ንምስግጋር ናይ ኩሉ ኣካል ሕብረተሰብ ጻዕሪ ወሳኒ ከም ዝኾነ ኣገንዚባ። መንእሰያት ደቂ ኣንስትዮ ተሳታፍነተን ኣብ ዝተፈላለዩ ሞያታት ውጽኢቱ ኣብ ባይታ ጎሊሑ ይረአ ከም ዘሎ ዝሓበረት ወይዘሮ ተኽኣ፣ ድኽነት ንምውጋድን ቁጠባዊ ዕቤት ንምርግጋጽን ኣብ ዝትግበር ልምዓታዊ መደባት ዘለወን ኣበርክቶ ዘሐብን ምዃኑ ብምግላጽ፣ ምስዚ ሓድሽ መድረኽ ብምትሕሓዝ ማሕበር ንዘተግብሮም ዕማማት ዝምልከት ሰፊሕ መብርሂ ኣቕሪባ። ወይዘሮ ተኽኣ ስዒባ፣ ሃማደኤ መነባብሮ ደቂ ኣንስትዮ ንምምሕያሽ ቁጠባዊ፣ ባህላዊ፣ ማሕበራውን ፖለቲካውን ንጥፈታት ከካይድ ምጽንሑን ኣተባባዒ ውጽኢት ይርከቦ ከም ዘሎን ብምሕባር፣ ኣብ ቀረባ መጻኢ ኣብ ባጽዕ ሞያዊ ማእከል ደቂ ኣንስትዮ ክህነጽ ምዃኑ ኣብሪሃ። ፕሬዚደንት ሃማደኤ ወይዘሮ ተኽኣ ተስፋሚካኤል ኣብ መወዳእታ፣ ደቂ ኣንስትዮ ብሓፈሻ ሰራሕተኛታት ከኣ ብቐንዱ ሞያዊ ክእለተን ንምብራኽ ጻዕርታተን ከሐይላ ብምልባው፣ ዘለናዮ መድረኽ ክብርታት ሕብረተሰብ ኣብ ምኹስኳስን ናብ መጻኢ ወለዶ ኣብ ምትሕልላፍን ረዚን ሓላፍነት ከም ዘሰክመን ኣተሓሳሲባ። ተሳተፍቲ ድማ በብእዋኑ ዝወሃብ ሰሚናራትን ኣስተምህሮታትን ኣብ ምሕያል ውዳበ ደቂ ኣንስትዮ ዕዙዝ ተራ ስለ ዘለዎ ክድፍኣሉ ብምልባው፣ እቲ መደብ ኣብ ሰራሕተኛታት ደቂ ኣንስትዮ ጥራይ ከይተሓጽረ ኣብ ኣብያተ ትምህርቲ እውን ክካየድ ኣዘኻኺረን። ኣብ ዞባ ሰሜናዊ ቀይሕ ባሕሪ ካብ 27 ግንቦት ክሳብ 1 ሰነ ኣብ ኣተኣላልያ ኣእምሮኣውን ምዕባለኣውን ስንክልና ዘተኮረ ስልጠና ተዋሂቡ። እቲ ብጨንፈር ማሕበር ኣእምሮኣውን ምዕባለኣውን ስንክልና ተወዲቡ ኣብ ንኡስ ዞባታት ናቕፋን ኣዶብሓን ዝተዋህበ ስልጠና፣ ኣብ ኣተኣላልያ ከምኡውን ኣእምሮኣውን ምዕባለኣውን ስንክልና ዘለዎም ቆልዑ ኣለሊኻ ንምጥርናፎምን ኣፍልጦኦም ንምብራኽን ዝሕግዝ እዩ። ነቲ ስልጠና ዝሃቡ ዶክተር ሲራክ ኣፈወርቅን ዶክተር ሃብቶም ሃይለሚካኤልን፣ ማሪታዊ እምነትን ድሑር ኣረኣእያን ኣብ ግዳያት ዘስዕቦ ኣሉታዊ ጽልዋ ብዝምልከት ኣብ ዝሃብዎ መብርሂ፣ ምብራኽ ርድኢት ሕብረተሰብን ስነ-ፍልጠታዊ ኣገባባት ናብዮትን ኩነታቶም ዘመሓየሸሉ ባይታ ንምፍጣር ዓቢ ተራ ከም ዘለዎ ገሊጾም። ኣባል እቲ ማሕበር ኣቶ ኣማኑኤል ኣድሓኖም ድማ፣ ሕብረተሰብ ኣብ ግዳያት ዘለዎ ግጉይ ርድኢት ብምውጋድ፣ ግዳያት ምስ ከባቢኦም ከም ዝዋስኡ ንምግባር ሓጋዚ ምዃኑ ብምጥቃስ፣ ኣብ ወለዲ ዘሎ ትሑት ንቕሓት ንምብራኽ ጽዑቕ ጎስጓስን ኣስተምህሮታትን ከም ዘድሊ ኣገንዚቡ። ሓላፊ ኣሃዱ ማሕበራዊ ኣገልግሎት ንኡስ ዞባ ናቕፋ ኣቶ ተስፋይ እዮብ ብወገኑ፣ ህዝቢ ኣብ ከባቢኡ ንዝርከቡ ቆልዑ ጸገማቶም ኣለልዩ ንምእላዮም ተርኡ ከዕዝዝ ኣዘኻኺሩ። ክቡራትን ክቡራን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜናታት ወጻኢ ክንሰግር፣ ኢራን ምስ ሃገራት ላቲን ኣሜሪካ ዘለዋ ኩሉ መድያዊ ዝምድናታት ንምድንፋዕ ከም እትሰርሕ ኣፍሊጣ። ነዚ ንምትግባር ፕሬዚደንት ኢብራሂም ራኢሲ ኣብ ዝመጽእ ቀረባ መዓልታት ናብ ሰለስተ ሃገራት ናይቲ ዞባ ዑደት ከካይድ ምዃኑ ሚኒስትሪ ጉዳያት ወጻኢ ኢራን ሓቢሩ። ኣብዚ ናይ ቬኔዙዌላ፣ ኒካራግዋን ኪዩባን ዑደት ፕሬዚደንት ኢራን ምስተን ሃገራት ቁጠባውን ንግዳውን ስምምዓት ክኽተም ትጽቢት ይግበር። ዝምድና ኢራንን ሃገራት ላቲን ኣሜሪካን እናደንፍዐ ይመጽእ ከም ዘሎ ዝጠቐሱ ጸብጻባት፣ ከም ውጽኢቱ ሚኒስተር ጉዳያት ወጻኢ ኢራን ኣብ ወርሒ ለካቲት ናይዚ ዓመት እዚ ኣብ ቬኔዙዌላን ኒካራግዋን ዑደት ኣካይዱ ምንባሩ የረድኡ። ብዘይካዚ ፕሬዚደንት ቬኔዙዌላ ኒኮላስ ማዱሮ ኣብ ዝሓለፈ ዓመት ናብ ኢራን ምብጻሕ ኣብ ዘካየደሉ ክልቲአን ሃገራት ልዕሊ 20 ስምምዓት ከም ዝኸተማ ይዝከር። ኢራን ብሰንኪ እገዳታት ኣሜሪካ ንዝተሃስየ ጽላት ነዳዲ ቬኔዙዌላ ንምብርባር ክትተሓጋገዝ ምዃና ክትሕብር ጸኒሓ እያ። ኢራንን ቬኔዙዌላን በይናዊ ዘይሕጋዊ እገዳታት ኣሜሪካ ብከቢድ ካብ ዝሃስየን ምዃነን ይጥቀስ። ብሓደጋታት ዕልቕልቕ ተጠቒዑ ኣብ ዝቐነየ ደቡባዊ ሸነኽ ሄይቲ ምንቅጥቃጥ ምድሪ ከም እተኸስተ ካብቲ ከባቢ ዝተፈነወ ዜና ኣረዲኡ። በቲ ትማሊ 6 ሰነ ዘጋጠመ 4.9 ሬክተር ምንቅጥቃጥ ዓሰርተታት ሰባት ከም ዝሞቱን ከቢድ ንዋታዊ ዕንወት ከም ዝወረደን ሰብ መዚ ሄይቲ ኣፍሊጦም። እቲ ምንቅጥቃጥ ነቲ ብሓደጋታት ዕልቕልቕ ዝወረደ ክሳራታት መሊሱ ከም ዘጋደዶ ተገሊጹ። ካብ ዝደኸየ ሃገራት ዓለም ኣብ ዝኾነት ሄይቲ ሓደጋታት ምንቅጥቃጥ ምድሪ ክኽሰት ናይ ፈለማ ከም ዘይኮነ ዝጠቐሱ ጸብጻባት፣ ቅድሚ 2 ዓመታት ብዘጋጠመ 7.2 ሬክተር ምንቅጥቃጥ ልዕሊ 2200 ሰባት ከም ዝሞቱ የረድኡ። ኣብቲ ብጸጥታዊ ቅልውላው ትሕመስ ዘላ ካሪቤናዊት ሃገር ኣብ 2010 ብዝተኸስተ 7 ሬክተር ምንቅጥቃጥ ምድሪ ኣስታት 200,000 ሰባት ከም ዝሞቱ ኣይርሳዕን። ኣብ ሰፊሕ ክፋል ካናዳ ተኸሲቱ ዘሎ ሓደጋታት ባርዕ መሮር ናብ ኣሜሪካ ክልሕም ከም ዝኽእል ክኢላታት ኣከባቢ ኣጠንቂቖም። እቲ ካብ ቁጽጽር ወጻኢ ኮይኑ ዘሎ ሓደጋ ድሮ ኣብ ሰሜናዊ ምብራቕ ሕቡራት መንግስታት ኣሜሪካ ጽዑቕ ዒግታ ትኪ ክገብር ጀሚሩ ከም ዘሎ ይሕበር። በቲ ተርእዮ ዝተሸቓላ ሚኒሶታን ዊስኮንሰን ዝርከበን ብርክት ዝበላ ክፍላት ሃገር ኣሜሪካ ናይ መጠንቀቕታ መልእኽቲ ኣመሓላሊፈን ኣለዋ። እዚ ከምዚ ኢሉ እንከሎ፣ እቲ ባርዕ ኣብ ዓበይቲ ከተማታት ካናዳ ሓደገኛ ብከላ ኣየር የኸትል ከም ዘሎ ክኢላታት ጥዕና እታ ሃገር ሓቢሮም። ኣብታ ሃገር ካብ ዝተኸስቱ ልዕሊ 400 ሓደጋታት ባርዕ፣ እቶም ኣስታት 300 ካብ ቁጽጽር ወጻኢ ኮይኖም ምህላዎም እዩ ዝጥቀስ ዘሎ። በዚ ክሊማዊ ነውጺ ዘንቀሎ ክኸውን ከም ዝኽእል ዝተገመተ ሓደጋ፣ ልዕሊ ርብዒ ሚልዮን ትርብዒት ኪሎ ሜትር ጫካ ተሃሚኹ ከም ዘሎ ጸብጻባት ሓቢሮም። እቲ ባርዕ ኣቐዲሙ ኣብ ካናዳ ካብ ዘጋጠመ ተመሳሳሊ ሓደጋታት ዝሓየለ ክኸውን ከም ዝኽእል እዩ ዝእመት ዘሎ። ኢራን ን7 ዓመታት ተዓጽዩ ዝጸንሐ ኣብ ከተማ ሪያድ ስዑድያ ዝርከብ ኤምባሲኣ ትማሊ 6 ሰነ ዳግማይ ከፊታቶ። እዚ ክውን ክኸውን ዝኸኣለ፣ ክልቲአን ሃገራት ኣብ ዝሓለፈ ወርሒ መጋቢት ዲፕሎማስያዊ ዝምድነአን ናብ ንቡር ንምምላስ ብመንጎኝነት ቻይና ድሕሪ ዝበጽሕኦ ስምምዕ እዩ። ኢራን ብተወሳኺ ኣብ ካልኦት ከተማታት ስዑድያ ዝርከብ ዲፕሎማስያዊ ማእከላታ ንምኽፋት እውን ኣብ ቀረባ እዋን ስጉምቲ ከም እትወስድ ኣፍሊጣ ኣላ። መንግስቲ ስዑድያ ንምምሕያሽ ዲፕሎማስያዊ ዝምድናታት ምስ ኢራን ኣመልኪቱ ኣብ ዝሃቦ መግለጺ፣ ዳግመ ምጅማር ዲፕሎማስያዊ ንጥፈታት ኣብ ምዕዛዝ ጸጥታን ርግኣትን ናይቲ ዞባ ልዑል ኣገዳስነት ከም ዘለዎ ሓቢሩ። ኣብ 2016 ደገፍቲ መንግስቲ ኢራን ኣብ ልዕሊ ኣብ ከተማ ጣህራን ዝርከብ ኤምባሲ ስዑድያ ድሕሪ ዝፈጸምዎ መጥቃዕቲ፣ መንግስቲ ስዑድያ ምስቲ ሃገር ዝነበሮ ዲፕሎማስያዊ ዝምድናታት ከም ዝበተኸ ጸብጻባት ይጠቕሱ። ኣብ ደቡባዊ ዩክሬን ኣብ ልዕሊ ዝርከብ ዲጋ ሻካቮካ ብዝወረደ ዕንወት ሩስያን ዩክሬንን ነንሓድሕደን ይወቃቐሳ ኣለዋ። ኣፈኛ መንግስቲ ሩስያ ዲሚትሪ ፔስኮቭ ኣብ ዝሃቦ መግለጺ፣ ዩክሬን ንዝወርዳ ዘሎ ስዕረት ንምኽዋል ዝፈጸመቶ እከይ ተግባር ምዃኑ ብምሕባር፣ ፕሬዚደንት ዩክሬን ቮሎዲሚር ዜለንስኪ እቲ ዕንወት ብሩስያ ከም እተፈጸመ ንዝሃቦ መግለጺ ነጺግዎ። ነቲ ኣብ ዘመነ ሕብረት ሶቭየት ነበር ብ1956 ኣብ ፈለግ ዲኒፕሮ ዝተሃንጸ ዲጋ፣ 18 ኪዩቢክ ኪሎ ሜትር ትሕዝቶ ማይ፣ 30 ሜትሮ ብራኸን 3.2 ኪሎ ሜትር ቁመትን ክህልዎ እንከሎ፣ ኣብ ምርግጋጽ ቀረብ ማይ ወሽመጥ ክሪምያን ትካል ምምንጫዊ ኒውክሌሳዊ ጸዓት ቫፕሮቪያን ልዑል ኣገዳስነት ከም ዘለዎ ይሕበር። ብሰንኪ ኣብቲ ዲጋ ዝወረደ ዕንወት ዝወሓዘ ማይ ንመጠን ምልኣት ፈለግ ዲኒፕሮ ብምብራኽ ኣብ ሰፊሕ ከባቢታት ዕልቕልቕ ከም ዘስዓበ ተገሊጹ። እቲ ሓደጋ ክፈጥሮ ካብ ዝኽእል ሓደጋ ዝሰግኡ ዓሰርተታት ኣሽሓት ነበርቲ ደቡባዊ ዩክሬን ናብ ውሑስ ከባቢ ከም ዝግዕዙ ከም እተገብረ ተቓሊሑ። ሓይልታት ኣየር ቻይናን ሩስያን ትማሊ 6 ሰነ ኣብ ባሕሪ ጃፓንን ባሕሪ ምብራቓዊ ቻይናን ሓበራዊ ናይ ኣየር ኮለላን ዳህሳስን ከም ዘካየዱ ኣፍሊጦም። እዚ ሓድሽ ኮለላ ክልቲአን ሃገራት ካብ 2019 ንሻድሻይ ግዜ ዘካየድኦ ሓበራዊ ምንቅስቓስ ወታደራውያን ነፈርቲ ምዃኑ እዩ ዝግለጽ ዘሎ። ኣብቲ ሓበራዊ ኮለላ ቻይናን ሩስያን ስትራቴጂካውያን ደብደብቲ ነፈርቲ፣ ዘመናውያን ነፈርቲ ኲናት ከምኡ እውን ሰብ ኣልቦ ነፈርቲ ከም ዘሳተፋ ተሓቢሩ። እቲ ሓበራዊ ምንቅስቓስ ወታደራውያን ነፈርቲ ንኻልእ ኣካል ዘነጻጸረ ከም ዘይኮነ እዮም ሚኒስትርታት ምክልኻል ክልቲአን ሃገራት ኣፍሊጦም። ብኣሜሪካ ዝምርሓ ሃገራት ምዕራብ ኣብ ዞባ ኤስያን ፓሲፊክ ዘካየድኦ ወታደራዊ ምንቅስቓሳት ኣሓይለንኦ ከም ዘለዋ ዝሕብሩ ጸብጻባት ንምድራታ ዝዓለመ ምዃኑ እትኸስስ ቻይና ብወገና ኣብቲ ዞባ ዝጸንሓ ወታደራዊ ዓቕምታትን እተካይዶ ምንቅስቓስን ኣሓይላቶ ከም ዘላ የረድኡ። ብኣሜሪካ ዝምርሓ ሃገራት ምዕራብ ንጥፈታት ቻይና ኣብ ዞባ ኤስያን ፓሲፊክ ንምግታእ ዘነጻጸረ ፖሊሲ ካብ ቀዳምነታተን ገይረን ይንቀሳቐሳ ከም ዘለዋ ይፍለጥ። ክቡራትን ክቡራንን፣ ዜና ቅድሚ ምዝዛምና ቀንዲ ነጥብታቱ ክንደግመልኩም። ሃገራዊ መርመራ ሻምናይ ክፍሊ ሎሚ ኣብ ውሽጢ ሃገርን ወጻእን ክወሃብ ጀሚሩ። ዓለማዊ መዓልቲ ድሕነት መግቢ ብደረጃ ሃገር ንፈለማ እዋን ተዘኪራ። ፕሬዚደንት ሃማደኤ ኣብ ምሕያል ሞያዊ ብቕዓትን ኮማዊ ውዳቤ ዘተኮረ ሰሚናር ኣብ ባጽዕ ኣካይዳ። ኢራን ምስ ሃገራት ላቲን ኣሜሪካ ዘለዋ ኩሉ መዳያዊ ዝምድናታት ንምድንፋዕ ከም እትሰርሕ ኣፍሊጣ። ብዕልቕልቕ ተጠቒዑ ኣብ ዝቐነየ ክፋል ሄይቲ ምንቅጥቃጥ ምድሪ ከም እተኸስተ ተገሊጹ። ኣብ ካናዳ ተኸሲቱ ዘሎ ሓደጋታት ባርዕ መሮር ናብ ኣሜሪካ ክልሕም ከም ዝኽእል ተኣሚቱ። ዜና ተዛዚሙ ኣሎ፣ ምስ ዝተረፉ መደባት ኤሪ ቲቪ ንሓድገኩም። ብወገንና ብሩኽ ምሸት።